ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኦሉሰገን ኦባሳንጆ ብዛዕባ ኲናት ኢትዮጵያ ዝሃቦ ሓድሽ መግለጺ፣ ፕሬዚደንት ኬንያ ኣዲስ ኣበባ ምእታዉ፣ ብወገን ትግራይ ንደገፍ ኢትዮጵያ ንኤርትራ፣ ከምኡ ድማ ብዛዕባ ሰራዊት ኤርትራ ዝወጸ መግለጺ፣ ኣብ እስራኤል ዝተገብረ ሰላማዊ ሰልፊ ኢትዮጵያውያን ዝመበቆሎም ዜጋታት እታ ሃገር፣ ኣብ ግብጺ ብሰንኪ ዕንቅርቢት ዘጋጠመ ሓደጋን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብዚ እዋን ነቲ ድሮ ዓመት ገይሩ ዘሎ ኲናት ኢትዮጵያ ክፈትሕ ብሕብረት ኣፍሪቃ ተመዚዙ ካብ ናብ ኣዲስ ኣበባን መቐለን ክመላለስ ዝቐነየ ናይ ቅድም ፕሬዚደንት ናይጄርያ ኦሉሰገን ኦባሳንጆ ሎሚ ሰንበት ኣብ ዝሃቦ መግለጺ፣ ዘተ ነቲ ዘሎ ኲናት ከብቅዕ ክገብሮ ተኽእሎ ከም ዘሎ፣ ግን ዘተ ፍረ ክርከበሉ ቀጥታዊ ምቁራጽ ተኹሲ ምስ ዝህሉ እዩ ክብል ተዛሪቡ። ኣብ ኢትዮጵያ ምስ ቀዳማይ ሚኒስተር ኣብይ ኣሕመድ ከምኡ ድማ ምስ መራሒ ትግራይ ዶክተር ደብረጽዮን ገብረ ሚካኤል ድሕሪ ምርኻቡ ካብ ኢትዮጵያ ዝተመለሰ ኦሉሰገን ኦባሳንጆ፣ ዘተ ነቲ ዘሎ ጎንጺ ጠጠው ከብሎ ይኽእል እዩ፣ ግን ጎንጺ ይቕጽለሉ ኣብ ዘሎ ኩነታት ከምዚ ዓይነት ዘተ ፍረ ክርከቦ ኣይከኣልን። ስለዚ ኣብ ኩሉ ወገናት ዘለዉ መሪሕነት ወተሃደራዊ መጥቃዕቶም ከቋርጹ ይጽውዕ። እዚ ኸኣ ናይ ዘተ ዕድላት ክህሉን ክዓብን እዩ ክሕግዝ ክብል ተዛሪቡ። እዚ ከምዚ ኢሉ እንከሎ ድማ መራሒ ሃገረ ኬንያ ዝኾነ ፕሬዚደንት ኡሁሩ ኬንያታ ሎሚ ናብ ርእሰ ከተማ ኢትዮጵያ ኣዲስ ኣበባ ኣትዩ ከም ዘሎ ተሓቢሩ። ኣብቲ ፕሬዚደንት ኬንያ ኡሁሩ ኬንያታ ናብ ማዕረፎ ነፈርቲ ኣዲስ ኣበባ ዝኣተወሉ ግዜ ብቀዳማይ ሚኒስተር ኣብይ ኣሕመድ ስነ ስርዓት ምቕባል ዝተገብረሉ ኮይኑ፣ ኣብ ናይ ማሕበራዊ ገጻት ኢንተርኔት ድማ ኣብይ ኣሕመድ ንሓወይ ፕሬዚደንት ኡሁሩ ኬንያታ ናብ ካልኣይቲ ገዝኡ እንኳዕ ደሓን መጻኻ ይብሎ ክብል ጽሒፉ ኣሎ። ክሳብ ሕጂ እዞም ክልተ መራሕቲ ዝዛረብሉ ጉዳይ ብክልቲኦም ወገናት ዕላዊ ዝኾነ መግለጺ እኳ እንተዘይተዋህበሉ፣ ማዕከናት ዜና ኬንያ ግና ቀንዲ ናይ ርክቦም ዛዕባ እቲ ኣብ ኢትዮጵያ ዘሎ ኲናት ክኸውን ከም ዝኾነ ይጽብጽባ ኣለዋ። ኣብ ዝሓለፈ ቀረባ መዓልታት ሕቡራት መንግስታት ኣሜሪካ ብሰንኪ እቲ ኣብ ኢትዮጵያ ዘሎ ኲናት ኣብ ልዕሊ ክልተ ውልቀ ሰበ ስልጣንን ኣርባዕተ ናይ መንግስቲ ትካላት ኤርትራን እገዳ ኣንቢራ ዝነበረት ኮይና፣ ኢትዮጵያ ኸኣ እቲ እገዳ ክወርድ ኣይነበሮን ብምባል ንኤርትራ ደገፋ ሂባ ነይራ። ሕጂ ድማ ክልላዊ መንግስቲ ትግራይ ብመንገዲ ቤት ጽሕፈት ዝምድናታት ትግራይ ገይሩ ነቲ ናይ ኢትዮጵያ መግለጺ ኣብ ጉዳይ እገዳ ኤርትራ ኣመልኪቱ መግለጺ ኣውጺኡሉ ኣሎ። ኣብቲ መግለጺ ኸኣ እቲ ክልላዊ መንግስቲ በቲ ናይ መንግስቲ ኣብይ ኣሕመድ ተግባር ከም ዘይተገረመ፣ ናይ ውሽጢ ሃገር ተቓወምቲ ንምእላይ ሓገዝ ናይ ወጻኢ ሓይልታት ድሕሪ ምምጽኡ ልኡላውነት ናይቲ ሃገር ሸይጡ እዩ ኢሉ ክኸስስ እንከሎ፣ ኣብይ ኣሕመድ ንናይ ሃገራዊ ድሕነት ትካል ንምክልኻል ስለያን ድሕነትን ኤርትራ ኣረኪቡ እዩ ብምባል እውን ከሲሱ ኣሎ። ብጀካዚ ኣብዚ ሓድሽ መግለጺ ክልላዊ መንግስቲ ትግራይ ብዛዕባ ህላወ ሰራዊት ኤርትራ ኣብ ትግራይ እውን ተዛሪቡ ኣሎ። ኣብቲ መግለጺ ኸኣ ክልላዊ መንግስቲ ትግራይ ምስ ናይ ኣብይ ኣሕመድ መግለጺ ብዝጻረር መልክዕ ሰራዊት ኤርትራ ካብ ትግራይ ጠቕሊሎም ከም ዘይወጹ፣ ኣብዚ እዋን ኣብ ምዕራብ ትግራይ፣ ገለ ክፋል ሰሜናዊ ምዕራብ ትግራይ፣ ከምኡ ድማ ኣብ ኢሮብ ኣብ ምብራቕ ትግራይ ከም ዘለዉ ገሊጹ ኣሎ። ኢትዮጵያ ዝመበቆሎም እስራኤላውያን ኣብ ከተማ ኢየሩሳሌም ኣብ ጎደና ካላንስ ኣብ ዝርከብ ናይ መንግስቲ ህንጻ ብምምጻእ፣ ብሰንኪ እቲ ኣብ ኢትዮጵያ ዘሎ ኲናት ኣብታ ሃገር ዘለዉ ኣዝማዶም ኣብ ምውጻእ መንግስቲ እስራኤል ክሕግዞም ጻውዒት ኣቕሪቦም። ኣብቲ እቶም ኢትዮጵያ ዝመበቆሎም እስራኤላውያን ዝገበርዎ ሰላማዊ ሰልፊ፣ መንግስቲ እስራኤል ሰሙናዊ ኣኼብኡ ኣብ ዘካይደሉ ዝነበረ ግዜ ኮይኑ፣ ብዙሓት ካብኦም ከኣ ናይ ኣብ ኢትዮጵያ ዘለዉ ኣዝማዶም ስእልታት ሓፍ ኣቢሎም እዮም ዳግማይ ስርሒት ሰሎሞን ክፍጸም ክሓቱ ዝተሰምዑ። ኣብቲ ሰላማዊ ሰልፊ እቶም ሰልፈኛታት ንሚኒስትሪ ውሽጣዊ ጉዳያት እስራኤል ክወቕሱ እንከለዉ፣ መንግስቲ እስራኤል እውን ኣብ ኢትዮጵያ ዘለዉ ዝተረፉ ኣይሁዳውያን ኣዝማዶም ኣብ ምምጻእ ዝገብሮ ዘሎ ምትሕልላኽ ወቐሰኦም ኣቕሪቦም ኣለዉ። ኣብ እስራኤል ናይ ኢሚግሬሽን ሚኒስተር ዝኾነት ንባዕላ ናይ ኢትዮጵያ መበቆል ዘለዋ ፒና ታማኖ እትበሃል ሚኒስተር ናብቶም ሰልፈኛታት ብምምጻእ ኣብ ኢትዮጵያ ዘለዉ ኣዝማዶም ናብ እስራኤል ክመጹ ዝካየድ ጻዕሪ ክትቅጽሎ ከም ዝኾነት ተመባጺዓትሎም። ከም ዝፍለጥ እስራኤል ኣብ ዓመተ 1991 ዕለት 24 ግንቦት ስርዓተ ደርጊ ድሕሪ ምፍራሱ ብሓደ ስርሒት ሰሎሞን ኢላ ዝሰመየቶ ስርሒት ኣብ ውሽጢ 36 ሰዓታት ብዘየቋርጽ ተደጋጋሚ ምምልላስ በረራ 14,325 ኢትዮጵያውያን ኣይሁዳውያን ናብ እስራኤል ኣግዒዛ እያ ነይራ። በዓል ቤታ ንብሪጣንያዊት ኢራናዊት ናዝኒን ዛጋሪ ራትክሊፍ ድሕሪ 21 መዓልታት ኣድማ ምሕሳም ምግቢ ደው ከም ዘበለ ተገሊጹ። ሪቻርድ ራትክሊፍ ሰበይቱ ካብ ቤት ማእሰርቲ ኢራን ክትፍታሕ መንግስቲ ተወሳኺ ጻዕሪ ንኽገብር ብምጥላብ ኣብ ኣፍ ደገ ሚኒስተር ጉዳያት ወጻኢ ሰልፊ ተቃውሞ ክገብር ቀንዩ እዩ። ንሰበይቱ ነቲ ተቃውሞ ደው ከም ዘብሎ ቃል ከም ዝኣተወላን ውላዱ ኣቦን ኣደን ስለ ዘድልያ ናብ ሆስፒታል ከይዱ ምሉእ መርመራ ጥዕና ከም ዝገብርን እውን ገሊጹ ነይሩ እዩ። ሚኒስተር ጉዳያት ወጻኢ ብሪጣንያ ድማ ነታ ኣብ ኢራን ተኣሲራ ዘላ ዜጋ ዜጋ ንምፍታሕ ጻዕሪ ይገብር ከም ዘሎ ኣፍሊጡ ኣሎ። ብስለያ ተኸሲሳ ንዝሓለፉ 5 ዓመታት ኣብ ቤት ማእሰርቲ ዝጸንሐት ዛጋሪ ራትክሊፍ ንካልኣይ ግዜ ኣብ ዝተወሰነላ ናይ ማእሰርቲ ፍርዲ ዘቕረበቶ ስምዕታ ተቐባልነት ኣይረኸበን። ንሳ ኣብ 2016 ንጓላ ምስ ስድራ ቤታ ንምልላይ ናብ ኢራን ምስ ከደት እያ መንግስቲ እታ ሃገር ብዕልዋ መንግስቲ ምውጣን ከሲስዋ ክትእሰር ዝተረኣየት። 5 ዓመት ተፈሪዳ፣ 4 ዓመት ኣብ ቤት ማእሰርቲ፣ 1 ዓመት ድማ ኣብ ገዛ ድሕሪ ምጽንሓ፣ በዓል ቤታ ሪቻርድ ቀዳማይ ሚኒስተር ቦሪስ ጆንሶን ነቶም ኣብ ጉባኤ ክሊማ ኮፕ 26 ዝመጹ ልኡኻት ኢራን ጸቕጢ ብምፍጣር ሰበይቱ ክትፍታሕ እንተሓገዞ ብምትስፋው እዩ ካብ ዕለት 24 ጥቅምቲ ጀሚሩ ተቃውሞ ክገብር ዝተረኣየ። ንዝሓለፉ ሰለስተ ሰሙናት ድማ ፈሳሲ ጥራሕ እንዳወሰደ ኣብ ኣፍ ደገ ዋይት ሆል ኣብ ንእሽቶ ቴንዳ እንዳደቀሰ ቀንዩ። ኮይኑ ግና ኣብ ኣእጋሩ ቃንዛ ስለ ዝተሰምዖ ምስ ዶክተሩ ተዘራሪቡ ነቲ ኣድማ ምሕሳም መግቢ ደው ከብሎ ከም ዝወሰነ ክገልጽ እንከሎ፣ ንበዓልቲ ቤቱ እውን ኣብቲ ደረጃ እንተበጺሑ ደው ከም ዘብሎ ገሊጽላ ምንባሩ እዩ ዝዛረብ። እዚ ኩሉ በይነይ ኣይሓለፍክዎን ክብል ድማ ዝሓገዝዎ ሰባት ኩሎም ኣመስጊኑ ኣሎ። ኣብቲ ኣድማ ዝገብረሉ ዝነበረ እዋን ተወካሊት ፓርላማ እቲ ዝነብረሉ ከባቢ ማእሰርቲ ሰበይቱ ኣብ ቤት ምኽሪ እታ ሃገር ከም ዝዛተየሉን ደገፍ ከም ዝረኸበትን ተዛሪባ። ሪቻርድ ራትክሊፍ ምስ ሚኒስተር ቤት ጽሕፈት ጉዳያት ወጻኢ ጄምስ ክለቨርሊ ብሓሙስ ዝተዘራረበ ኮይኑ፣ ንቀዳማይ ሚኒስተር ዓባይ ብሪጣንያ ቦሪስ ጆንሰን ግና ከም ዘይበጽሖን ንጉዳይ ሰበይቱ እኹል ኣቓልቦ ከም ዘይሃቦን ብምግላጽ ነቒፍዎ ኣሎ። ኣብ ሃገረ ግብጺ ኣብ ደቡባዊት ከተማ ኣስዋን ከቢድ ማዕበል ናብ ጽርግያታትን መንበሪ ኣባይትን ዘምጸን ዕንቅርቢታት ሰለስተ ሰባት ነኺሰን ከም ዝቐተላ፣ ከምኡ ድማ ኣስታት 450 ሰባት ብሕንዚ እተን ዕንቅርቢታት ጉድኣት ከም ዝበጽሖም ሓደ በዓል ስልጣን እታ ሃገር ሓቢሩ። እቲ ኣብ ጥቓ ሩባ ናይል ዝርከብ ከባቢ ብዓርቢ ብኸቢድ ንፋስ ተጠቒዑ ዝነበረ ኮይኑ፣ ኣብቲ ከባቢ ከቢድ ዝናብ ምስ ሃረመ ኣብ ጽርግያታት ብዝሒ ዘለዎም ዕንቅርቢታትን ኣትማንን ፍሉይ ብዝኾነ ኣገባብ ከም ዝተረኣዩ ተገሊጹ ኣሎ። ነዚ ኣጋጢሙ ዘሎ ሓደጋ ኣመልኪቱ ሚኒስትሪ ጥዕና ግብጺ ኣብዚ እዋን ናብቶም ዝተጠቕዑ ከባቢታት ጸረ ሕንዚ መድሃኒታት ብብዝሒ ከም ዘከፋፈለ ክሕብር እንከሎ፣ ኣብቲ ከባቢ ክታበት ኣብ ምሃብ ተዋፊሮም ዝነበሩ ሓካይም ከኣ ነቶም ብዕንቅርቢት ጉድኣት ዝበጽሖም ሰባት ናብ ምሕካም ክዋፈሩ ከም ዝተገብረ እቲ በዓል መዚ ወሲኹ ሓቢሩ። ነበርቲ ብዝሒ ኣግራብ ካብ ዘለዎ ከባቢ ክርሕቁን ኣብ ገዝኦም ክጸንሑ እውን ብበዓል መዚ ጥዕና እታ ሃገር ተነጊርዎም ኣሎ። ግብጺ ካብተን ኣዝየን ቀተልቲ ዝኾና ዓሌታት ረጒድ ጭራ ዘለወን ዕንቅርቢታት ዝርከበላ ሃገር ኮይና፣ ሕንዚ ናይተን ረጒድ ጭራ ዘለወን ጸለምቲ ዕንቅርቢታት ከኣ 1 ሰዓት ኣብ ዘይመልእ እዋን ንሓደ ምሉእ ጥዕና ዘለዎ ሰብ ብቐሊሉ ክቐትል ከም ዝኽእል እዩ ዝሕበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።